ወንጌል ዮሐንስ ምዕራፍ 19 ወታደራት ኢየሱስ ከም ዘላግጽሉ ቁጥር 1 ሽዑ ጲላጦስ ኢየሱስ ወሲዱ ገረፎ እቶም ጭፍራ ኸኣ ኣኽሊል እሾኽ ተኒጎም ኣብ ርእሱ ደፍኡሉ ቀይሕ ባርነሱን ከደንዎ መመጺኦም ከኣ ወንጉስ ኣይሁድ ከመይኻ ይብልዎ ገጹን ይጸፍእዎ ነበሩ ጲላጦስ ከም ብሓድሽ ናብ ወጻኢ ወፂኡ እዚ ሰብኣይ እዚ ሓንቲ በደል እኳ ከም ዘይረኸብ ኩሉ ክትፈልጡ እንሆ ናብ ወጻኢ እውጻልኩም ኣለኹ በሎም ሽዑ ኢየሱስ ኣኽሊል እሾኽ ደፊኡን ቀይሕ ባርነት ተኸዲኑን ናብ ወጻኢ ወፀ ጲላጦስ ድማ እንሆ እቲ ሰብኣይ በሎም ሊቃውንቲ ካህናትን እቶም ገላውን ምስ ረኣይዎ ስቐሎ ኢሎም ጫውጫው በሉ ጲላጦስ ከዓ ኣነስ ሓንቲ በደል እኳ ኣይረኸብ ኩሉን ንስኻትኩም ወሲድኩም ክስቐልዎ በሎም ኣይሁድ ከዓ ንሕና ሕጊ ኣሎና ንሱ ንርእሱ ወዲ ኣምላኽ ገይሩ እሞ ከም ሕግና ክመውት ይግብኦ ኢሎም መለስሉ ጲላጦስ እዚ ዘረባ እዚ ምስ ሰምዐ ኣዝዩ ፈርሐ ከም ብሓድሽ ናብ መጋብያ ኣተወ እሞ ኢየሱስ ኣታኸበ ኢኻ በሎ ኢየሱስ ግና ኣይመለሰሉን ጲላጦስ ከዓ ንኣይከ ኣይትዛረበንን ዲኻ ክስቕለካን ክፈትሓካን ስልጣን ከም ዘለኒ ዶ ኣይትፈልጥን ኢኻ በሎ ኢየሱስ ከዓ ካብ ላዕሊ እንተዘይወሃበካስ ኣባይ ስልጣን ኣይመሃለወካን ነይሩ ስለዚ እቲ ኣባኻ ዘትሓዘኒ ሓጢኣቱ ዝገደደ እዩ ኢሉ መለሰሉ ኢየሱስ ንሞት ከም ዝተፈርደ ቁጥር 12 ካብኡ ንነጀው ጲላጦስ ክፈትሖ ደለየ ኣይሁድ ግና ነዚ እንተፈትሐኻዮ ፈታዊ ቄሳር ኣይኮንካን ርእሱ ከንግስ ዝደሊ ዘበለ ኩሉ መቐናቕንቲ ቄሳር እዩ ኢሎም ጫውጫው በሉ ጲላጦስ ነዚ ዘረባዚ ምስ ሰምዐ ኢየሱስ ናብ ወጻኢ ወሲዱ ኣብቲ ጽፍጽፍ ዝብልዎ ብዕብራይስጥ ገበታ ዝበሃል ስፍራ ኣብ መንበር ፍርዲ ተቐመጠ ድሮ ፋሲጋ ስታሳድሰይቲ ሰዓት ኣቢሉ ነበረ ናይሁድ ከዓ እንሆ ንጉስኩም በሎም ሸንሳቶም ንየው በሎ ስቐሎ ኢሎም ጫውጫው በሉ ጲላጦስ ከዓ ንንጉስኩም ዶ ክሰቕሎ በሎም እቶም ሊቃውንቲ ካህናት ከዓ ብዘይ ቄሳርስ ንጉስ የብልናን ኢሎም መለሱ ሽዑ ክሰቕልዎ ኣሕሊፉ ሃቦም ኢየሱስ ከም እተሰቕለ ቁጥሪ 17 ተቐቢሎም ድማ ወሰድዎ መስቀሉ ጸይሩ ከዓ ቀረንቀራ ርእሲ ናብ እትበሃል ስፍራ ብዕብራይስጥ ድማ ጎልጎልታ እትበሃል ወፀ ኣብኣ ሰቐልዎ ክልተ ካልኦት ድማ ምስኡ ሓደ በዚ ሓደ በቲ ኢየሱስ ውን ኣብ ማእከሎም ጲላጦስ ድማ ጽሕፈት ጽሒፉ ኣብቲ መስቀል ኣንበሮ እቲ ጽሕፈቱ ከዓ ኢየሱስ ናዝሬታዊ ንጉስ ኣይሁድ ዝብል እዩ እታ ኢየሱስ እተሰቕለላ ስፍራ እታ ከተማ ስለ ዝነበረት ነዚ ጽሑፍ እዚ ብዙሓት ካብ ኣይሁድ ኣንበብዎ እቲ ጽሕፈቱ ከዓ ብቋንቋ ዕብራይስጥን ሮሜን ጽርዕን እዩ ስለዚ እቶም ሊቃውንቲ ካህናት ኣይሁድ ንጲላጦስ ንሱ በዓሉ ኣነ ንጉስ ኣይሁድ እየ ከም ዝበለ ደኣ እምበር ንጉስ ኣይሁድ እዩ ኢልካስ ኣይትጽሓፍ በልዎ ጲላጦስ ዝጸሓፍክዎ ጽሓፍኩ ኢሉ መለሰ ቁጥሪ 23 እቶም ዓቀይቲ ግና ኢየሱስ ምስ ሰቐልዎ ክዳውንቱ ኣልዒሎም ኣብ 4 መቐልዎ እናሓደ ዓቀይታይ ግዲኡ ነቲ ቀምሽ እውን ከምኡ እቲ ቀምሹ ግና ካብ ላዕሊ ክሳዕ ታሕቲ ኩልንትናኡ እሉም ነበረ እምበር ስፋይ ኣይነበሮን ሓድሕዶም ከዓ ንዝበጽሐ ክበጽሑስ ዕጭ ደኣ ነውድቐሉ እምበር ኣይንቕደዶ ተባሃሃሉ እቲ ክዳውንተይ ንርእሶም ተማቐልዎ ንቐምሸይ እውን ዕጭ ተዋደቕሉ ዝብል ጽሑፍ መንቲ ክፍጸም እዮም እቶም ዓቀይቲ እዚ ዝገበሩ ቁጥሪ 25 ኣብ ጥቓ መስቀል ኢየሱስ ከዓ ኣዲኡን ሓፍትኑ ማርያም ሰበይቲ ቀያጳን ማርያም መግደላዊትን ደው ኢለን ነበራ ኢየሱስ ነዲኡን ነቲ ዘፍቅሮ ወዲ መዝሙር እውን ኣብ ጥቓ ደው ኢሉን ምስ ረኣየ ነዲኡ ኣቲ ሰበይቲ እንሆ ወዲ ኽበላ ነቲ ወዲ መዝሙር ከዓ እንሃ ኣዲኻ በሎ እቲ ወዲ መዝሙር እውን ካብ ሽዑ ጀሚሩ ናብ ቤቱ ወሰዳ ኢየሱስ ከም ዝሞተ ቁጥሪ 28 ድሕሪ እዚ ኢየሱስ ኩሉ ከም እተፈጸመ ፈሊጡ እቲ ጽሑፍ ምእንቲ ክፍጸም ጸማእኹ በለ ኣብኡ መጺጽ ዝመልአ ኣቕሓ ነበረ ሽዑ መጺጽ ዝመልአ ሰፍነግ ኣብ ዘንጊ ስምዕዛ ገይሮም ናብ ኣፉ ኣቕረብሉ ኢየሱስ ከዓ ነቲ መጺጽ ምስ ጣዕመ ተፈጸመ በለ ርእሱ ኣድነነ ነፍሱ እውን ወጸት ኢየሱስ ጎድኑ ከም ዝተወግዐ ቁጥሪ 31
ስለዚ ድሮ ሰንበት ነበረሞ እታ ሰንበት እቲኣ ክብርቲ በዓል ዓመት ስለ ዝኾነት እቲ ስጋኦም ኣብ መስቀል ምንቲ ከይሓድር ማሕኮልቶም ሰሰቢሮም ከውርድዎም እቶም ኣይሁድ ንጲላጦስ ለመንዎ ሽዑ እቶም ዓቀይቲ መጺኦም ማሕኮልቲ ተቐዳማይን ናይቲ ምስኡ እተሰቕለ ካልኣይን ሰበሩ ናብ ኢየሱስ ምስ መጹ ግና ሸዓ ከም ዝሞተ ርኢዮም ማሕኮልቱ ኣይሰበርዎን ሓደ ካብቶም ዓቀይቲ ግና ጎድኑ ብኹናት ወግኦ ብኡቡ ከዓ ደምን ማይን ወፀ እቲ ዝረኣየ ከዓ መስከረ ምስክር እውን ሓቂ እዩ ንሱ ከዓ ንስኻትኩም ምንቲ ክትኣምኑ ሓቂ ከም እተዛረበ ይፈልጥ ኣሎ እቲ ካብኡ ሓደ ዓጽሚ እኳ ኣይክሰብሩን እዮም ዝብል ጽሑፍ ምንቲ ክፍጸም እዩ እዚ ዝኾነ ካልእ ጽሑፉን እቶም ዝወግእዎ ክርእይዎ እዮም ይብል እዩ ኢየሱስ ከም ዝተቐብረ ቁጥር 38 ድሕሪዚ ዮሴፍ በዓል ኣርማትያስ እቲ ንኣይሁድ ስለ ዝፈርሀ ብሕቡእ ወዲ መዝሙር ኢየሱስ ዝነበረ ንሱ ስጋ ኢየሱስ ክወስድ ንጲላጦስ ለመኖ ጲላጦስ ከዓ ፈቐደሉ ሽዑ ከይዱ ንስጋ ኢየሱስ ወሰዶ እቲ ቅድም ብለይቲ ናብ ኢየሱስ መጺኡ ዝነበረ ኒቆዲሞስ እውን መጸ እሞ ኣስታት 100 ንጥሪ ዝኣክል ከርበን ዓልወን እተሓሶ ኣምፀ ንስጋ ኢየሱስ ወሲዶም ከምቲ ልማድ ቀብሪ ኣይሁድን ኣገናንዝኦምን ብበፍታ ምሽቶ ገይሮም ገነዝዎ ኣብታ እተሰቕለላ ስፍራ ድማ ኣታኽልቲ ነበረ ኣብቲ ኣታኽልቲ ከዓ እተቐብረሉ ዘይብሉ ሓድሽ መቃብር ጸንሐ እቲ መቃብር ቀረባ ነበረ እሞ ድሮ ሰንበት ስለ ዝነበረ ንኢየሱስ ኣብኡ ኣንበርዎ